ንሓደ ዓመት ምድላው ዝተገብረሉን ንሓደ ሰሙን ኣብ መቐለ ዝቐጸለን ዓለም ለኸ ፌስቲቫል ዳያስፖራ ተጋሩ ተዛዚሙ ኣሎ። ሪፖርት ክህልወና እዩ። ስሩዕ መደብና መደብ ህዝቢ ምስ ህዝቢ ክልተ ስነ ጥበባውያን ዘተኣናገደ እዩ። ምሳና ጽንሑ። ዜና ክነቕድም ካብ ገብረ። ከመይ ተምስዩ ዜና እንሆ። ነበርቲ ከተማ ሃዋሳ ንገበነኛታት ነቲ ንሰላም ከተምኦም ዝሕሉ ዘሎ ወታደራዊ እዚ ኣሕሊፎም ከም ዝህቡ ምግላጾም ተነጊሩ። እቲ ወታደራዊ እዚ ሎሚ ምስ ኣባላት ኣኽበርቲ ሰላም ሃዋሳ ድሕሪ ምዝታዮም ኣብ ዝሃብዎ ሓበሬታ ኣብታ ከተማ ልዑል ስርዓት ኣልቦነት ምህላው ገሊጹ ኣሎ። ዮናታን ዘብድዮስ ዝለኣኾ ጸብጻብ ተወልደ ወልደ ገብርኤል ከቕርቦ እዩ። ካብ መንጎቶም ነበርቲ ከተማ ሃዋሳ ኣቶ ኣስቻለው ዶኢሼ ኣብ ህዝቢ ሲዳማ ኾነ ከተማ ሃዋሳ ካብ ዝሓለፈ መጀመርያ ሓምለ ጀሚሩ ንዝተፈጥረ ህውከት ወለዲ ብደቆም ሓላፍነት ክወስዱን ይቕረታ ክሓቱን ኣለዎም ይብል። ካልእ ተሳታፊ እቲ ዘተ ሓጂ ሓሽም ሑሴን እቲ ዝተፈጥረ ናይ ጸጥታ ጸገምን ጉድኣትን ንህዝቢ ሲዳማ ኣይውክልን እዩ፣ ሰላምን ርግኣትን ዘይደልዩ ወገናት ዝፈጸምዎ እዩ ኢሎም። ዝተኣሰሩ ግን ሰላማውያን እዮም ዝበልዎም ምሁራት ጉዳዮም ተጻርዩ ክፍትሑሎም ሓቲቶም። ወይዘሮ ገነት ጋቢሳ ዝተባህለት ነባሪት ብወገና ህዝቢ ደላይ ሰላም እዩ፣ ንሰላም ዝተቐበለ እዩ፣ ጸገም ዝፈጥር ዘሎ ካልእ ሓይሊ እዩ ኢላ ኣላ። ኣብ ከተማ ኣዋሳ ኣተሓባባሪ ወተሃደራዊ እዚ ኮሎኔል ተኽለብርሃን ገብረ መድህን ግን ንጥፍኣተኛታት ንምሽፍፋን ዝግበር ጻዕሪ ኣድላዪ ኣይኮነን ብምባል ምስቲ ሓሳብ ኣይተሰማምዐን። ዕግርግር ዝድግፉ ኣብ ውሽጢ እቲ ሕብረተሰብ እውን ኣለዉ እዮም ብምባል ዘይሕጋዊ ውዳበ መንእሰያት ካልእ ምንጪ ስግኣት ህዝቢ እዩ ይብል ኮሎኔል ተኽለብርሃን። ሓደ ላዕለዋይ ጉጅለ ልኡኽ ስዑዲ ዓረብ ትማል ሰሉስ ኣብ ኣስመራ ወግዓዊ ዑደት ብምክያድ ምስ ፕሬዚዳንት ኢሳያስ ኣፈወርቂ ተዘራሪቡ። እቲ ጉጅለ ልኡኽ ብኣዛዚ ሓይልታት ሕብረት ጸረ ግብረ ሽበራ ስዑዲ ዓረብ ሌተናል ጀነራል ልዑል ፋሃድ ቢን ቱርኪ ቢን ዓብድል ዓዚዝ ከም ዝተመርሐን ኣብ ክልታዊ ጉዳያትን ጸጥታ ቀይሕ ባሕርን ምዝርራቦም ወግዓዊ መርበብ ሓበሬታ ሚኒስተር ሓበሬታ ኤርትራ ሻባይት ጸብጺባ። ኣብታ ኣኼባ ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ዑመድ ካሪካረን ሓላፊ ኣዛዚ ስርሒት ሓይሊ ባሕሪ ስዑዲ ዓረብ ሜጀር ጀነራል የህያ መሓመድ ኢሲርን ኣዛዚ ሓይልታት ሕብረት ስዑዲ ዓረብ ብርጋዴር ጀነራል ካሊድ ቢን መሓመድ ኣል ራማሊን ምርካቦም እቲ ዜና ይሕብር። መናፌ ኤን ዝተባሃለ ኣገልግሎት ዜና ስዑዲ ዓረብ ብወገኑ ሰበ ስልጣን ክልቲአን ሃገራት ኣብ ጉዳይ ጸጥታ ደቡብ ቀይሕ ባሕሪ፣ ቃልሲ ኣንጻር ግብረ ሽበራን ዘይሕጋዊ ምስግጋርን ስግኣት ዓለም ለኸ መስመር ምትሕልላፍ መራኽብን ምዝታዮም ሓቢሩ ኣሎ። ኤርትራ ንሕብረት ሃገራት ወሽመጥ ኣብ የመን ኣብ ዘካይድዎ ደብዳብ ነፈርቲ ንወደብ ዓሰብን መዕረፎ ነፈርቲ ዓሰብን ክጥቀሙ ምፍቃዳ ይፍለጥ። ናይ ሕቡራት መንግስታት ጉዳያት ስደተኛታት ፓርላማ ኢጣልያ ኣብ ልዕሊ እተን ኣብ ባሕሪ ሜዲትራንያን ስደተኛታት ዘድሕና መራኽብ ተሪር መቕጻዕቲ ክወስድ ምውሳኑ ከም ዘሕዘኑ ኣፍሊጡ። ልዛ ሽላይን ነዚ ተወልደ ወልደ ገብርኤል ዘቕርቦ ጸብጻብ ልኢኻ ኣላ። ፓርላማ ኢጣልያ ነቲ ኣቐዲሙ ዝጸንሐ ሕጊ እዩ መሊሱ ኣትሪርዎ። ናይ ውልቂ ገበርቲ ሰናይ መራኽብ ስደተኛታት ካብ ባሕሪ ከይቕበላ ዝእግድ ሕጊ ክሳብ 1.1 ሚልዮን ዶላር ንሓንቲ መርከብ ዝጽዕን መቕጻዕቲ፣ ሕጂ ድማ ነታ መርከብ ዝኣስራ ዓንቀጽ እውን ወሲኹሉ ኣሎ። ወሃቢ ቃል UNHCR ቻርሊ ያክስሊ እቲ ሓድሽ ሕጊ ኣዝዩ ዘሻቕል እዩ፣ ምኽንያቱ ሃገራት ሕብረት ኤውሮጳ ድሮ ነቲ ህይወት ኣድሕን ተልእኮታት ኣብ ዘቋረጻሉ እዋን ንናይ ውልቂ መራኽብ እውን ስደተኛታት ንኸየድሕና ዝገብር እዩ ይብል። NGOs play an invaluable role in saving the lives of refugees and migrants attempting the dangerous ዘይመንግስታዊ ትካላት ንኤውሮጳ ክሰግሩ ንዝፍትኑ ፍልሰተኛታት ኣብ ምድሓን ልዑል ተራ ከም ዝጻወታ ይፍለጥ እዩ። ሰብኣዊ ስራሕቶም ብገበን ክረኣይ የብሉን። ከምኡ እውን ናይ ማሕበራት ይኹና ናይ ንግዲ መራኽብ ንዝድሓኑ ስደተኛታት ናብ ሊብያ ክመልሳ ክግደዳ የብለንን። UNHCR ንስደተኛታት ካብ ባሕሪ ሜዲተራንያን ናብ ሊብያ ምምላስ ንህይወቶም ውሕስነት ኣይህብን እዩ ይብል። እንተተመሊሶም እውን ኣብ ሕማቕ ቦታታት ከም ዝእሰሩን ከም ዝሕየሩን እውን ይገልጽ። ብኻልእ ወገን ኣህጉራዊ ውድብ ማይግሬሽን IOM 49 ፍልሰተኛታት ዝሓለፈ ሶኒ ብዘይ ዝኾነ ዓጃቢት መርከብ ኣብ ኢጣልያዊት ወደብ ላምባዱሳ ኣትዮም ኣለዉ ኢሉ። መብዛሕትኦም ካብ ኮትዲቫር እዮም። We understand 46 of the 49 came from Côte d'Ivoire. ካብ መንጎ እቶም 49 እቶም 46 ካብ ኮትዲቫር እዮም። ምስኦም ዝነበሩ 20 ኣብ ጉዕዞ ከም ዝሃለቁ እቶም ዝደሓኑ ነጊሮምና ኣለዉ። ኣብ ዝሓለፈ ሸውዓተ ኣዋርሕ ጥራሕ 840 ሰባት ኣብ ጉዕዞ ባሕሪ ከም ዝሃለቁ IOM ይገልጽ። ናይ ዩናይትድ ስቴትስ ፕሬዚዳንት ዶናልድ ትራምፕ ኣብ ቀረባ መዓልታት ዘሰቅቕ ጃምላዊ ቅትለት ካብ ዝተፈጸመን ክልተ ከተማታት ሓንቲ ኣብ ዝኾነት ዴይተን ኦሃዮ ሎማዓንቲ ረቡዕ ዑደት የካይዱ ኣለዉ። ካብ ዋይት ሃውስ ቅድሚ ምልዓሎም ኣብ ዝሃብዎ ቃል ኣብ ፖሊሲ ለውጢ ክንገብር ኢና ኢሎም። ብረት ናይ ዝዕድጉ ድሕረ ባይታ ምጽራይ ዝድግፉ እንተኾኑ እውን መጥቃዕቲ ዝውዕሉ ብረታት ምእጋድ ኣብ ዝብል ግን ዝኾነ ይኹን ፖለቲካዊ ሸውሃት ከም ዘየለ ሓቢሮም። ንሶም ዝህብዎም ርእይቶታት ጽልኢ ብምልዕዓል ነቲ ቅትለት ኣስተዋጽኦ ገይሩሎ ንዝብል ነቐፌታ እቶም ፕሬዚዳንት ነጺጎም ኣለዉ። ናተይ ዘረባ ኣስተዋጽኦ ገይሩ ዝብል እምነት የብለይን ኢሎም ፕሬዚዳንት ትራምፕ ምስ በዓልቲ ቤቶም ሜላንያ ትራምፕ ካብ ዋይት ሃውስ ቅድሚ ናብ ሄሊኮፕተር ምስፋሮም ንጋዜጠኛታት ኣብ ዝሃብዎ ቃል የግዳስ ኢሎም ንሶም የግዳስ ናተይ መደረ ሰባት ናብ ሓድነት ዘቀራርብ እዩ ኢሎም። ኣብ ቀዳመ ሰንበት ክልተ ዕጡቓት ኣብ ዴይተን ኦሃዮን ኤል ፓሶ ቴክሳስን ብዝፈጸምዎ መጥቃዕቲ ብድምር 31 ሰባት ተቓቲሎም ኣለዉ። ሰበ ስልጣን ኣፍጋኒስታን ሎማዓንቲ ረቡዕ ኣብ ዋና ከተማ ካቡል ኣብ ዝርከብ ጥቓ ቀጽሪ ፖሊስ ኣብ መኪና ዝተጸዋደ ሓያል ቦምብ ተተኩሱ እንተወሓደ 14 ሰባት ተቐቲሎም ኣብ ጥቕኡ ኣብ ዝርከብ ህንጻታት ሰፊሕ ዕንወት ከም ዝወረደ ገሊጾም። ምኽትል ሚኒስተር ውሽጢ ሃገር ሶሻ ሳዳት ኣብ ዝሃብዎ ጋዜጣዊ መግለጺ በቲ ቦምብ 92 ሲቪላት ሓዊሱ 145 ሰባት ከም ዝቆሰሉ ሓቢሮም። ታሊባን ነቲ መጥቃዕቲ ፈጻሚኡ ኣነ እየ ክብል ሽዑ ንሽዑ ሓላፍነት ወሲዱ። ካብ ዳዕሽ ነጻ ኣብ ዝኾኑ ክፋላት ሶርያ ገለ ኣባላት ናይቲ ጉጅለ ሽብር ንዝፈጸምዎ ገበናት ተሓተቲ ዝገብር መስርሕ ብደገፍ ዩናይትድ ስቴትስ ከም ዝጀመረ ተፈሊጡ። ኣብ መወዳእታ ፓኪስታን ኣብ ኣሰሓሓቢ ከባቢ ካሽሚር ብሰንኪ ዘሎ ወጥሪ ምስ ኒው ደልሂ ዝነበራ ዲፕሎማስያውን ንግዳውን ርክባት ክትሕት ድሕሪ ምግባራ ኣብ እስታንቡል ንላዕለዋይ ኮሚሽነር ህንዲ ካብ ሃገራ ተባርር ኣላ። ህንዲ ኣብ ኣሰሓሓቢ ከባቢ ካሽሚር ዝነበረ ፍሉይ ደረጃ ዓርሰ ምሕደራ ብምስራዛ እዩ ፓኪስታን ነዚ ስጉምቲ ወሲዳ ዘላ። ሚኒስተር ወጻኢ ፓኪስታን ከም ዝገለጾ ላዕለዋይ ኮሚሽነር ናብ ህንዲ ከም ዘይትምድብ ንመንግስቲ ህንዲ ኣፍሊጥዎ ኣሎ ኢሎም። ዜና ኣብዚ ይፍጸም። የቐንየልና ገብረ። እዚ ካብ ዋሽንግተን ዲሲ ዝፍኖ ቪኦኤ ድምፂ ኣሜሪካ እዩ። ድሕሪ ዜና ካልኣይ ዓለም ለኸ ፌስቲቫል ዳያስፖራ ተጋሩ ሰንበት ተዛዚሙ። እቲ ፌስቲቫል ሓድነት ዳያስፖራ ተጋሩ ንሃለዋትን ድሕነትን ህዝቢ ትግራይ ኣብ ትሕቲ ዝብል መርሕ ቃል ወይ ከዓ ቴማ እዩ ተሳሊጡ። ናይ መቐለ ወኪልና ኣለም ፍስሃ። ቅንያት ዓለም ለኸ ፌስቲቫል ዲያስፖራ ተጋሩ 24 ሓምለ 2011 ዓመተ ምህረት ብስሩዕ ድሕሪ ምኽፋቱ ኤግዚቢሽን ልምዓትን ዓብዪ ጉያን ተኻይዱ። ህፃናት፣ ደቂ ኣንስትዮን መናእሰይን ዲያስፖራ ነናይ ባዕሎም መድረኻት ብምድላው ተዛትዮም። ኣብ ወፃኢ ናይ ዝርከባ ማሕበራት ነናይ ባዕለን ዋዕላ ኣካይደን። መበል 30 ዓመት ምስረታ ማሕበር ልምዓት ትግራይ እውን ተኻይዱ። ገለ ተሳተፍቲ ካልኣይ ዓለም ለኸ ፌስቲቫል ዲያስፖራ ተጋሩ ኣመልኪቶም ስምዒቶምን ትዕዝብቶምን ክገልጹለይ ረኺበዮም ነይረ። እሺ፣ ሽመይ ታፈረ ሃይለስላሴ፣ ዝመጻኹሉ ካብ ዋሽንግተን ዲሲ እዩ። ፌስቲቫልና ብጽቡቕ ተጀሚሩ፣ ሕዚ ኣብ ምዝዛሙ ኢና ንርከብ ዘለና። ዑደት እውን ጌርና ኣብ ዝተፈላለየ ናይ ልምዓት ትካላት ርኢና። ብፍላይ ኣብ ኩሓ ዝረኣናዮ ብጣዕሚ ዘገርም፣ ዝተፈላለዩ ካምፓኒታት ኣብኡ ስርሖም ክጅምሩ ዝተወሰኑ እውን ጀሚሮም ርኢና። ብዙሓት ሰባት እውን ስራሕ ረኺቦም ተቖፂሮም ኣብኡ ዝሰርሓ፣ ብፍላይ ብዙሓት ደቂ ኣንስትዮ ርኢና። ብጣዕሚ ዘሐጉስ እዩ ነይሩ እቲ ናይ ልምዓት ዑደትና። ኢንዱስትሪያል ፓርክ እውን ከድና ርኢና። መብራህርሂ ተዋሂቡና፣ ጽቡቕ ዝኾነ መብራህርሂ ሂቡና። ማለት እቲ ሓደ ኣስጋኢ ዝኾነ እንታይ እዩ? ናይ ኢንቫይሮንመንታል ፖሉሽን እዩ። ሕዚ ንከባቢ ዝግበር ናይ ምምራዝ ነገራት እዩ። ስለዚ እቲ ማይ ከመይ ከም ዘጻርይዎ፣ ኣጻርዮም እውን ከመይ ከም ዝጥቀምሉ፣ ናይ እቲ ኬሚካላት ናይ ዌስት ተረፈ ምህርት ዝኸውን ማይን ካሊእ ፈሳስን ከመይ ገይሮም ከም ዘጻርይዎን ከመይ ገይሮም ከም ዝቆጻጸርዎን እንደገና እውን ከመይ ገይሮም ከም ዝጥቀምሉን ደንቢ ገሊጹ ርኢና። ዝተወሰኑ እውን ኣብኡ ዝጀመሩ ኣብኣቶም እውን ርኢና። ኣብኡ ዝተቖጸሩ እውን ሓደ ሓደ ኣዘራሪብና እና ሕጉሳት ምዃኖም እዩ። ብጣዕሚ ደስ ኢሉና። ብጣዕሚ ጽቡቕ እዩ። እቲ ህዝቢ እውን ጽቡቕ ተቐቢሉና። ኩሉ ነገር ጽቡቕ እዩ ዘሎ። ዝማም ግርማይ ሃይሉ ይበሃል፣ ካብ ኣሜሪካ። ጽቡቕ፣ ንሓደ ሰሙን ኣብ ከተማ መቐለ ፌስቲቫል ዲያስፖራ ኢልኩም ከተሕልፉ ቀኒኹም ኢኹም እሞ፣ እንታይ እንታይ ጽቡቓት ነገራት ተዓዚብኩም ኣለኹም? ከመይ ነይሩ? ብጣዕሚ ጽቡቕ። ቅድሚ ሕጂ ለይነበረ፣ ሎሚ ተሓጒስና፣ ተኾሪዕና። መቐለ ዓድና ኤሮባ ኮይና፣ ኩሉ ጠቕላላ ትግራይ ተራእዩ ዘይፈልጥ፣ ብቶም ስዉኣት ደቅና ድዩ ኣቦታትና ድዩ፣ ኮሪዕና ብጣዕሚ። ኩሉ ካብ ኲሓ ኣትሒዙ፣ ኩሉ መሰቦ፣ ኩሉ ዝረኣኹዎ ቆንጆ እዩ ዘሎ። ጽቡቕ ርእየ፣ ተሓጒሰ። ብጣዕሚ ኩርዕቲ እየ ኣነ ብዓደይ። ሙሉእ ሽመይ ሃይለ ኣፈወርቂ ገረመስቀል እበሃል። ካብ ቦስተን፣ ካብ ኣሜሪካ እየ መፅየ። ድሕሪ ክንደይ ዓመት ናብ ትግራይ መፂኻ ትኸውን? ሕጂ ድሕሪ 9 ዓመት ኣቢለ እየ መፅየ። ቅድሚኡ ክልተ ሻዕ መፅየ ኣለኹ። ጽቡቕ፣ ቅንያት ፌስቲቫል ዲያስፖራ ተባሂሉ ንሓደ ሰሙን ብዝተፈላለየ ምድላዋት ኣብ መቐለ ከም ዝጸናሕኩም ይፍለጥ እሞ፣ እንታይ ክዕቀብ ኣለዎ ትብል? እንታይ ከ ክድገም የብሉን ትብል? ኣብ መቐለ ካብ ዝመጻኸሉ እዋን ያው 7 መዓልቲ ዳርጋ ገይረ ኣለኹ። መቐለ ካብ ዝረኣኽዋ ካብ ቀደም ዓብዪ ለውጢ እዩ ዘለዎ። ብዙሕ ነገራት እውን ይስራሕ ኣሎ። ደስ ካብ ዝበለኒ ሓደ ድማ እቲ ህዝብና ሓደ ኮይኑ ስሙር ተኣሽሙ ኣቢሉ ይቃለስ ምህላዉ ብጣዕሚ ደስ ዝብል እዩ። ካሊእ ፌስቲቫል ብፅቡቕ እዩ፣ ሎማዓንቲ ናይ መደምደሚ እዩ ዘሎ። ያው ፅቡቕ ነገራት ይካየድ እዩ ቀንዩ። ያው ከም ዲያስፖራ መጠን፣ ከም ተጋሩ መጠን ሓቢርና ዓድና ክንሕግዝ ዝወሰድናሉ ግዜ እዩ ነይሩ እና ፅቡቕ ግዜ እዩ ነይሩ ዝብል እምነት እዩ ዘለኒ። ካብ ኩሉ ድማ ዘሐጉስ ድማ ካብ ኩሉ ካብ ኢትዮጵያ ሙሉእ ኣብ ትግራይ ሰላም ምህላው እዩ። ቅድሚ መቐለ ምምፀይ ኣክሱም እየ ከይደ ነይረ። ፅቡቕ ነገራት ርእየ መፅየ። ፅቡቕ ነገር ዓብየ ኣሎ። ካብ ኩሉ ድማ ሰላም እዩ ወሳናይ። ሰላም እንተልዩ ኩሉ ነገር ክትገብር ትኽእል ኢኻ። ካብዚ ዝበለፀ ስራሕ ክንሰርሕ ኢና ዝብል እምነት እዩ ዘለኒ። ተሳተፍቲ ካልኣይ ዓለም ለኸ ፌስቲቫል ዲያስፖራ ተጋሩ፣ ንሕና ዲያስፖራ ትግራይ ልዕሊ ዝኾነ ጉዳይ ዘገድሰና ሃለዋትን ድሕነትን ህዝቢ ትግራይን ትግራይን ብምዃኑ፣ ኣብ ልዕሊ ህዝብና ዝግበር ዝኾነ ይኹን ወፅዓ፣ ሸርሕን ክፉእ ተግባራትን ንፃት እውን ዘይንደራደር፣ ምእንቲ ህልውናናን ድሕንነት ህዝብናን ዓድናን ኩሉ ዓይነት መስዋእቲ ንምኽፋል ድልዋት ምዃንና ብፅኑዕ እንዳገለፅና፣ ምስዚ እውን ሰላምና፣ ልምዓትናን ዲሞክራሲናን ውሑስን ስሉጥን ንምግባር ኣንፃር ድኽነት ኣብ ዝግበር ኩለ መዳያዊ ርብርብ ኣበርክቶና ንምሕያል ከም ንረባረብ ቃል ንኣቱ ዝብል ዝርከቦ በዓል 11 መርገፂ ቅዋም ብምቕራብ ፌስቲቫሎም ዛዚሞም። ንድምፂ ኣሜሪካ ሬድዮ ኣለም ፍስሃ ካብ መቐለ። የቐንየልና ኣለም። እዚ ሬድዮ ድምፂ ኣሜሪካ እዩ። ናይ ፕሮግራም መዘኻኸሪ ኣሎ። ብመሰረት ሕገ መንግስቲ ኢትዮጵያን መርገፂ ኢህወደግን ንዓመተ ሃገራዊ ምርጫ ዝካየደሉ ወቕቲ እዩ። እንተኾነ ኣብታ ሃገር ብሰንኪ ዝረኣይ ኩነታት ፀጥታ እቲ ምርጫ በቲ ዝተተሓዘሉ መደብ ክፍፅም ዶ ይኽእል? ምርጫ እንተቐፂሉ ወይ እንተተናዊሑ ከጋጥም ዝኽእል ሳዕቤን እንታይ እዩ? ዝብሉን ካልኦት ነጥብታትን ኣልዒሉ ፅባሕ ሓሙስ ብቐጥታ ናይ ፌስቡክ ክትዕ ክህሉ እዩ። ኣጋይሽ መምህር ሕገ መንግስቲ ኣብ ዩኒቨርሲቲ መቐለ ኣቶ የማነ ካሳ፣ ኣብ ማሕበራዊ ሚድያ ዝነጥፍ ሃፍቶም በርሀ፣ ካብ መቐለን ነባራይ ከባቢ ዋሽንግተን ዲሲ ዝኾነ ነጋሲ በየነን እዮም። ኣብ ኢትዮጵያ ካብ ሰዓት 12 ክሳብ 1 ናይ ምሸት፣ ኣብ ኤርትራ ካብ 6 ክሳብ 7 ናይ ምሸት፣ ኣብ ዋሽንግተን ዲሲ ካብ ቅድሚ ምሳሕ 11 ክሳብ 12 ኣብ ዘሎ ግዜ ምሳና ኩኑ፣ ተኸታተሉ፣ ኣብቲ ምይይጥ እውን ተሳተፉ። ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ ቪኦኤ ትከታተሉ ኣለኹም። ናብ መደብ ህዝቢ ምስ ህዝቢ። ክልተ ኣጋይሽ ዓዲምና ኣለና። ምሳና ጽንሑ። ኣንቲ ክብርቲ ማንታ ፀሓይ፣ ኩሎም እናበሉኺ ንዓይ ንዓይ፣ ክሓባክዶ ውሽጢ ከብደይ እናፈራህኩ ከይወስደይ ነብሲ ብምድዕለይ። የዒንቱ ቆጽዓሊ በላባኺ ተሃኒኖም ዓንዲል ዑቕባ ይበሃል። ኣብ ኣስመራ ተወሊደ ዓብየ። ድሕሪኡ ኸኣ ናብ ስደት ኣምሪሐ። ካብ 2010 ስጋብ ሕጂ ኸኣ ኣብ ከተማ ለንደን ዓዲ እንግሊዝ እቕመጥ ኣለኹ ማለት እዩ። ሱቕ ሱቕ መን በለ፣ መን በለ ናይ ፍቕሪ ምላሽ? መሰናክል ሕቶ ኣይኮነን፣ ኣይኮነን ዝርከብ ተሊሹ። ኣነስ እባ ተናጊረ፣ ዘርዚረ፣ ከመይ ክሕበሉ? እስጢፋኖስ ጌታሁን ይበሃል። ኣብ መቐለ እየ ዓብየ፣ ኦልሞስት ኣብ ሕዚ እውን ኣብ መቐለ እየ ዝርከብ። ወዲ 20 ዓመት ኣከባቢ እናሃለኹ ያው ናብ ሙዚቃ ኣትየ። ናይ መጀመርያ ስራሐይ ድማ ገደደ ትብል ናይ ዘመናዊ ሂፕ ሆፕ ራፕ ሙዚቃ ሰሪሐ ነይረ። ብድሕሪ ድማ ሻላማላ ዝብል ስራሕ ሰሪሐ ነይረ። ያው ሕዚ ድማ ኣብ ዳይሬክቲንግ ከምኡ ድማ ያው ሙዚቃ እውን ይሰርሕ ኣለኹ ማለት እዩ። ኣብዚ ሕዚ ሰዓት ድማ ሰማይ ፊልም ፕሮዳክሽን ዝበሃል በዓል ዋናና ዳይሬክተር እየ። ኣጋይሽና ስለ ዝኾንኩም ኣዝየ እየ ዘመስግነኩም። ኣንድት ብዝዓዘዘ መልክዑ ኣብ ሙዚቃ ኣብ ምድራፍ ዲኻ ትነጥፍ ወይስ ካሊእ ሞያ ኣለካ? ያ፣ ኣነ ኣብ ደርፊ ከም ደራፋይ፣ ከም ድምፃውን፣ ከም ደርሳተይ ከዓ ምፅሓፍ እየ ዝነጥፍ ማለት እዩ። ደርፍታተይ ግጥሚ ዜማይ ከዓ ባዕለይ ይገብር ማለት እዩ። ባዕልኻ ሙሉእ ብሙሉእ ባዕልኻ ኢኻ ትገጥም? እወ፣ እወ። ካብ ካልኦት ተቐቢልካ ዶ ትፈልጥ? ኣብ ቀዳማይ ኣልቡመይ ዝተወሰድኮ ግጥምን ዜማን ኣሎ ካብ ካልኦት። ድሕሪ ግን ካብ ካልኣይ ኣልቡመይ ኣትሒዘ ስጋብ እዚ ብንፅል ደውፅኦ ኣለኹ ደርፍታት ባዕለይ ይገብር ኣለኹ ማለት እዩ። ኣንድት ግን ኣብዚ ቀረባታት ብተኸታታሊ ነፀላ ዜማታት ብቪድዮ መልክዕ ከም ትለቅቕ ወይ ከዓ ከም እትፍንኑ ንፈልጥ ኢና እሞ እቲ ፕሮዳክሽን እውን ኣዝዩ ኣዝዩ ሃብታም እዩ። መን እዩ ዝሕግዘካ? ያ፣ ናብቲ ቪድዮ ፕሮዳክሽን ምሳይ ኣለዉ። ኣብዚ ዝቕመጥ ኣማኑኤል ግርማይ ዝበሃል ዋና APM ሚድያ። በቃ ንሱ እቲ ቪድዮ ይገብረለይ፣ ኣነ እቲ ግጥምን ዜማን ይገብር ማለት እዩ። ሙዚቃ ፕሮዲውሰር ድማ የናስ መሓሪ፣ ደነቁ ኪሮስ እዮም። እዘን ሕጂ ዝወፃ ኣለዋ ኩለን ዳርጋ መብዛሕተን ንሰን እዮም ገይሮምለይ። ሓንቲ ከዓ ምስ በረኸት ወልዱ ዝገበርናያ ማለት እዩ። ለንደን ኣብ ዓዲ እንግሊዝ ዲኻ ትቐርፆ ወይስ ትወፁ ኢኹም? እቲ ድምፂ ኣብዚ እየ ዝቐርፆ፣ እቲ ናተይ ቮካል። እቲ ሙዚቃ ብምሉእ መሳርሒ ግን ኣብ ኢትዮጵያ ዘለዉ ሙዚቀኛታት እዮም ዝቐርፁለይ። ድሓር ንዑ ኣሃይድና ምስ ወዳእና ግን እቲ ቪድዮ ብዓዲ እንግሊዝ ኢና ንገብሮ። ኣብታ ዳሕረወይቲ ጉደይ ትብል ግን ናይ ተስፋይ ዋጣን ናይ በረኸት ዝበሃል ሳዕሳዓይን ክልቲኡ ካብ ኢትዮጵያ ስእሊ መፂኒ። ኣብ ለንደን ስእሊ ሓዊሰ ምስኡ ኤዲት ጌርና ኣቀናቢርናዮ ማለት እዩ። እዎ፣ እዛ ምስ ተስፋይ ዝበልካያ ዝተፈለየት እውን ብዙሕ ተመልካታይ ወይ ከዓ ረኣያይ ዝረኸበት ኮይና ኣላ እሞ ንተስፋይ ከመይ መሪፅካዮ? ተስፋይ ኣጋጣሚ ኣነ ብልቢ ካብቶም ካብ ቀደም ዘድንቆ ስነ ጥበባዊ እዩ። ብልቢ ከዓ ነዊሕ ጠፊኡ ነይሩ። ደሃዩ እውን ክረክብ ክንደይ ግዜ ፍትን ነይረ፣ ኣይፈልጦን እየ። ከም ብኣካል ግን ከም ሰብ ከምዚ ክላለዮ ዝደሊ ነበርኩ ሰብ ማለት እዩ። ከምዚ ምስኡ ክሰርሕ ደስ ዝብለኒ ካብቶም ዓበይቲ ስነ ጥበባውያን እዩ። ኣጋጣሚ ንየናስ እየ፣ ንየናስ መሓሪ እቲ ሓሳብ ዘቕረብኩሉ፣ እታ ዋጣ እሞ እሱ ከም ዝፃወታ ዘይንገብር ኢሉ እታ ናይ ዋጣ ፓርት ንዑ ሂብዎ ማለት እዩ። ድሓር ንዑ ሂብዎ፣ ምሳይ ብኣካል ኣይተራኸብናን። ድሓር ግን ካብዚ እቲ ካሜራማን ልኢኸ ከዓ ኣብቲ ስእሊ እውን ንሱ ክኣቱ ከም ዘለዎ ጌርና፣ ደልዮም ረኺቦም ከዓ ኣብቲ ስእሊ እውን ከም ዝኣቱ ገይሮሞ ማለት እዩ። እስጢፋኖስ፣ ንስኻ ከምቲ ክትጠቕሶ ዝፈተንካ ኣብ ደርፊ ቁሩብ ሰጒምካ ነርካ፣ ድሓር ንደርፊ ገዲፍካ ናብ ፕሮዳክሽን ኣቲኻ እሞ ስለምንታይ? ብርግፅ ኣብ ቲያትር ዳይሬክቲንግ እውን ዝተወሰነ ኮርስ ወሲደ ስለ ዝነበርኩ፣ ክቕፅሎ ክልቲኡ ድሌት ስለ ዝነበረኒ፣ ያው እቲ ሙዚቃ እውን ይሰርሕ ኣለኹ እየ። ብርግፅ ናይ ብዙሓት ሰባት ዳይሬክቲንግ ቪድዮ ክሰርሕ እየ ንእሽተይ ግዜ እናጥፋእኹ ናተይ ስራሕ ክሰርሕ ይከኣልኩ ነይረ። ሕዚ ግን ብዚ ኣጋጣሚ እንዲያውም ፅባሕ ዓርቢ ትወፅእ ሓዳሽ ስራሕ እውን ኣላትኒ። ብጣዕሚ ብዙሕ ሰብ ዝተሳተፈሉ፣ ፕላስ ብዙሕ ወፃእታት ለውፃእናሉ ሓድሽ ስራሕ ፅባሕ ዓርቢ ይለቅቕ ኣለኹ እየ። እና ክልቲኡ ኣለኹ እየ። ድሌት ስለ ዘለኒ እየ ክልቲኡ ክሰርሕ ደልየ። እና ኣለኹ እየ ክልቲኡ። ምስ ኤርትራውያን ሓቢርካ ከም እትነጥፍ እሰምዕ እሞ፣ ክሳዕ ክንደይ ሓቢርኩም ትሰርሑ? ብኸመይ ይግለጽ? ብጣዕሚ ድሌት እውን ኣለና። ያው እቲ ኩነታት እዩ እምበር ሓደ ህዝቢ እውን ኢና። ብፍላይ ኣብዚ ሕዚ ሰዓት ድማ ኣብ ወፃኢ ዝርከቡ ኤርትራውያን ኣሕዋትና ማለት እዩ፣ ዝተፈላለዩ ነገር እናተዘራረብና ያው ንሰርሕ ኣለና ኢና። ካብዚ ብላዕሊ እውን ክንሰርሕ ብዙሕ ነገር ንፍትን ኣለና ኢና። ሕዚ እውን ንባዕሉ ልዕሊ ሽዱሽተ ሸውዓተ ስራሕቲ ኣነ ምሳይ ዘለዉ ኣብ እስራኤል፣ ኣብ ካናዳ፣ ኣብ ዝተፈላለዩ ቦታታት ዘለዉ ኤርትራውያን ድምፃውያን ኣለዉ፣ ሓደሽቲ ድምፃውያን፣ ምስኦም ሓደ ይሰርሕ ኣለኹ። እና ፅቡቕ እዩ፣ ብጣዕሚ ፅቡቕ ኢና ንሰርሕ፣ ፅቡቕ ሕብረት ኣለና። እዛ ዓርቢ ክትወፅእ እያ ዝበልካኒ ብዛዕባ ፍቕሪ ድዩ ወይስ ካብኡ ዝሓለፈ እዩ? ብዛዕባ ፅባቐ እዩ ዝገልፅ። ሃምቦፍ ማለት ሃረረይ ማለት እዩ፣ ኣምዚ ምህንጣው ማለት እዩ። ብቁንጅናን ብቁናኖንስ ሃረር የብላና ዝብል ዓይነት ሓሳብ ኣለዎ። እቲ ቪድዮ ንእሽተይ ውፅእ ዝበለ ብደንቢ ሓሲብና ተፀኒዕና ዝሰራሕናዮ እዩ። ዓርቢ ድማ ንስኻትኩም ርኢኹም ትፈርድዎ። ጽቡቕ፣ ክንፈርድ ኢና። እግረ መንገድኻ ንዓንዴት ብተኸታታሊ ደርፍታት ከም ዘውፅእ ቅድም ኢለ ጠቒሰ ነይረ እሞ ኣብ ዌብሳይት ዩቲዩብ እውን ትረኽቦ ኢኻ ይመስለኒ። ትከታተሎ ዶ? ከመይ ትሪኦ? ከመይ ትግምግሞ ናይ ዓንዲት ስራሕቲ? ዓንዲት፣ ሓቂ ዘረባ ቀረባ ግዜ እየ ፈሊጠዮ። ኣቲ ጉደይ ኦር ልብል ሓንቲ ስራሕ እየ ሰሚዐ ኣጋጣሚ። ድሕሪኡ እተን ካልኦት እውን ክርእየን ፈቲነ እና ብጣዕሚ ጎበዝ ድምፃዊ እዩ፣ ብጣዕሚ ንፉዕ እዩ፣ ስራሕቱ ብጣዕሚ ደስ ዝብል። ስፔሻሊ እታ ናይ መወዳእታ ድማ ፕሮዳክሽን፣ እቲ ቪድዮ ፕሮዳክሽን ብጣዕሚ ፅሩይ እና ፅቡቅ ስራሕ እዩ። ብጣዕሚ ጎበዝ እዩ እና እግዚኣብሔር ተልዎ ድማ ሓደ ግዜ ብሓደ ፅቡቅ ስራሕ ክንሰርሕ ኢና ኢለ ተስፋ ይገብር እና ብጣዕሚ ዘድንቆ እዩ። ብዚ ኣጋጣሚ ስለ ኣጋነኹምኒ ድማ ብጣዕሚ እየ ዘመስግን። የቐንየለይ ስቲቭ ሓወይ፣ ቴንክ ዩ። ኣነ እውን ብሓንሳብ ክንሰርሕ ተስፋ እገብር። ኣብ ዝመፅእ ዘሎ ስራሕቲ ንራኸብ ኢና ሆፕፉሊ። እወ፣ ዓንድት ከምቲ ክትጠቕሶ ዝፈተንካ ኣብ ዓዲ እንግሊዝ ኮንካ እንዲኻ ትሰርሖ ዘለኻ። ካብቲ ባሕሪ ርሒቕካ ስለ ዘለኻ ካብቲ ባህሊ ኣሉታዊ ጽልዋ ዶ ኣሕዲሩልካ ይኸውን? ብጣዕሚ፣ ብጣዕሚ፣ ብጣዕሚ። ምኽንያቱ ከምቲ ዝድለ ነገራት ንባህልና ልክዕ ደንጸባርቕ ቦታታት ድዩ፣ እቲ ምስልታት ክትረኽቦ ኣዚኻ ኢኻ ትሽገር። ኣብ ዓድና ክትሰርሖ ከለኻ ዝኾነ ከምዚ ባህላዊ ዓይነት ደርፊ ከምዚ እቲ ጉዳይ ዝገበርናዮ ሕጂ፣ እቲ ህድሞታት፣ እቲ ምስሊ ትረኽቦ ንባዕሉ ይሕግዘካ እዩ ነቲ ባህሊ ሞር ኣዕቢኻ ንኽትሰርሖ ማለት እዩ። ኣብዚ ግን ብዝተኻእለ መጠን ከምዚ ይመስለለይ ዶ ኾን ኢልካ ትረኽቦ ከባቢ ተደይኮይኑ ወይ ከምዚ ስእካ ሳዕሪ ዘለዎ ገለ ተደይኮይኑስ ከምዚ እቲ ልክዕ እቲ ምስቲ ባህሊ ዝኸይድ ምስልታት ክትረኽቦም ኣይትኽእልን ኢኻ። እሱታት ሽግር ኣሎ። ቅድሚ ሕጂ እውን ተዛሪበ ነይረ ከምኡ ካብ ምስ ሙዘይ ፕሮዳክሽን ኣብ መቐለ ዘለዉ ማለት እዩ። ስኢሎም ካብኡ ክስደደለይ ድከኣል ተኾይኑ ግን ኣጋጣሚ ምስቲ ናይ ግዜ ናቶም ዝነበረ ተማጢጡ ክሳኻዓልና ኣይከኣለን ማለት እዩ። ደሓር እዚ ከም ኣማራፂ ወሲድናዮ፣ ግን ብጣዕሚ ኣሉታዊ ጽልዋ ኣለዎ። ብጣዕሚ፣ ብጣዕሚ ኣሉታዊ ጽልዋ ኣለዎ። ምግማት ኣይኸብድን። ብዛዕባ መነባብሮኹም ኣይሓተትኩኹምን። ዕድሜኹም ክንደይ ይኸውን? ሓዳር ዶ ጌርኩም? ገለ ዝብልዎ፣ ወጻኢ ምንባር ቃልሲ እዩ፣ ቅልስ እዩ እሞ ዓንድት መንእሰይ ትመስል ኣብ ቪድዮ። ከምኡ ድዩ? እወ፣ ኣነ ወዲ 31 ዓመት እየ ሕጂ፣ ግን ቅልጥፍ ኢለ ግዲ ጀሚረ፣ ኣቦ ኣርባዕተ ቆልዑ እየ። ኣርባዕተ ቆልዑ። ያ፣ ኣብ ሓዳር ዳርጋ 10 ዓመት ገይረ ኣለኹ ማለት እዩ። ምስ ወደይ ወዲ 9 ዓመት ኮይኑ ኣሎ ሕጂ በኹሪ ወደይ። ያ፣ ኣርባዕተ ቆልዑ ኣለዉኒ። እስጢፋኖስ ከ? 4 ብ0 ይመርሓኒ ኣሎ። ያው ዕድመይ 30 እዩ ኣክቹሊ፣ ግን ሕዚ ኣብ መስከረም እየ ሓዳር ክገብር፣ ገና ኣብ ዕርክነት እየ ዘለኹ። እሞ ይጽበየካ ድዩ ዋላ ክቕጽል እዩ ዓንድት? ሕዚ እውን 5-0 ከይገብሩ ሓደራ ይጸበየኒ። ዓንድት ደኣ ከምቲ ሰባት ዝብልዎ ኣብ ኣውሮጳ ኣመሪካ ከይድካ ቤተሰብ ስድራ ቆልዑ ምብዛሕስ ከቢድ እዩ ኣይከኣልን እዩ ዝበሃል እሞ ትቕጽል ዲኻ ትጽበዮ ዲኻ እስጢፋኖስ ወይስ ኣኺልኳ እዩ? ሓቂ ዘረባ ከቢድ እዩ። ከምቲ ናይ ዓድና ኣይኮነን። ኣነ ሕጂ ክልተ ደቂ ኣብ ኤርትራ እዮም ተወሊዶም። እቶም ክልተ ከኣ ኣብዚኦም ተወሊዶም። ግን ኣብዝን ናብ ኤርትራ ከለኹ ክሪኦ ከለኹን እቲ ዲፈረንት ብጣዕሚ እዩ ዝረኣየካ። ብጣዕሚ ከቢድ እዩ ኣብዚ ቆልዑ ሒዝካ ጣሽሙ ክትገብር ማለት እዩ። ግን ደሓን እዩ። እቲ ናተይ ስራሕ ብዙሕ ምስ ካልእ ስራሕ ዝተሓሓዝ ኣይኮነን። ኣብ ገዛ እየ ዝሰርሕ። ናተይ ስቱድዮ ኣለኒ። ስቱድዮ እንዳገበርኩ ኣብ ደርፈተይ ምስራሕ እየ ዝውዕል። ሙሉእ መዓልቲ ንዑ እየ ክገብር ዝውዕል። ብኡ ደቀይ እንዳረኣኹ ማለት እዩ። በዓልቲ ቤተይ ከኣ ምሳይ ኣላ። እንዳተሓጋገዝና ደሓን ኢና፣ እግዚኣብሔር ይመስገን። ስጋ ሕጂ ደሓን ኣለና ንብል። ብሕጂ ከኣ ኣምላኽ ይሓግዘና፣ ከም ዝደለዎ ደቅና ጽቡቅ ጌርና ክነዕቢ ማለት እዩ። ካሊእ ስራሕ ትሰርሕ ዲኻ ወይስ ሙዚቃ እዩ ህይወትካ? ናተይ ህይወት ሙዚቃ እዩ። ሙዚቃ በቃ፣ ሙዚቃ ይገብር። ናተይ ሙዚቃታት ትሰርሕ ኣብዚ ኮይነ፣ ከምኡ ክለባት፣ ኮንሰርትታት፣ መርዓታት ከኣ ሰሪሐ። ኣብ ዊኬንድታት ከምኡ ስራሕ ኣለኒ። ካልእ ስራሕ ኣይገብርን እየ። በቃ ሙሉእ ግዜ ናብ ሙዚቃ እዩ። እስጢፋኖስ፣ ንስኻ እውን ከምቲ ዝበልካዮ ናይ ባዕልኻ ትካል ወኒንካ ኣለኻ። ብኡ ዲኻ ትናበር ወይስ ካሊእ ተወሳኺ ስራሕ ኣለካ እዩ? ቅድሚ ሕዚ ያው ብኮንስትራክሽን እየ ግራጁዌት ገይረ ነይረ። ድሓር ንእሽተይ እቲ ድሌተይ እውን ኣብ ኣርት ዙርያ ስለ ዝነበረ፣ ያው ቀልጢፈ ናብቱ ናይ ኣርት ስራሕቲ ኣትየ። ያው ብዚ ኣጋጣሚ እውን ስለ ዘይገለጽክዎም እዮም እምበር፣ ኦልሞስት ስፔሻሊ ካብታ ገደደ ጀሚሩ ዳይሬክቲንግ ምስ ጀመርኩ፣ ድሕሪኡ ብፍላይ ናቶም ዓበይቲ ድምፃውያን ዝበሃሉ መስፍን ብርሃነ፣ ሰላም ኣለዋ፣ ንጉሰ ኣባዲ፣ ዘማይ፣ ዘመን ኣለምሰገድ፣ ድምፂ ህዝቢ ይሰማዕ ዝብል ቀረባ ግዜ ዝወፀ፣ ሰሎሞን ሃይለ፣ ደስ ይብለኒ ኣሎ ዝብል ስራሕቲ እዚኦም ዳይሬክት ምስ ሰራሕኩ፣ ያው ኦልሞስት ስራሕ እውን ፅቡቕ እናኾነ፣ ብዙሕ እውን ስራሕቲ ናብ ኢደይ እናመፁ ምስ መፁ፣ ኦልሞስት ኣብዚ ሕዚ ሰዓት ብኡ እየ ዝናበር። እና ቅድሚ ሕዚ ግን ኮንስትራክሽን ይሰርሕ ነይረ። መደብ እዚ ኣይተዛዘመን። ዝመጽእ ሰሙን እውን ክንቅጽሎ ኢና። ክሳብ ሽዑ ንክልቲኦም ኣጋይሽን ኣዚና ኢና ነመስግን እሞ ቁጽሪ ተለፎን ክንገድፈልኩም ስለ ርእይቶኹም ኢልና። ቁጽሪ ተለፎንና 2022059942 እዩ። ኢሜይልና horn@voanews.com። በታ ዝጀመርናያ ናይ ዓንደት ደርፊ ኢና ክንሰናበተኩም። ደሓን ሕደሩ።